እዙይ ድምጽ ራዲዮ ኤረናይ ክቡራት ሰማዕትና ዓለታዊ ዜና እንሆ። ኣብ ሰሜን ኢትዮጵያ ብፍላይ ኣብ ትግራይ ኣብ ህፃናት ዝረአ ዘሎ ተላባዒ ሕማማት ኣዝዩ ስፋሕፊሑ ምህላው ሰሙያ ጥዕና ገሊጾም። ከም ሕማም ንፍዮ፣ ቲታኑስን ደረቕ ሰዓልን ዝኣመሰሉ ንህይወት ህፃናት ኣስጋእቲ ዝኾኑ ተላባዕቲ ሕማማት ኣብቲ ዞባ ኩናት ድሕሪ ምጅማሩ ክትባት ህፃናት ስለ ዘቋረፀ ቁፅሪ ናይ ዝኽተቡ ህፃናት ናብ ትሕቲ 10 ሚእታዊት ወሪዱ ከም ዘሎ ተሓቢሩ። ናብ ሃገራዊ ምጥርናፍ ክትባት ዝቐረበ መጽናዕታዊ ጽሑፍ ከም ዘመልክቶ ኣብ መንጎ ፈደራላዊ መንግስቲ ኢትዮጵያን ሓይልታት ትግራይን ኩናት ቅድመ ምጅማሩ ኣብ ትግራይ 98 ሚእታዊት ዝነበረ ክትባት ህፃናት ኣብዚ ሕጂ እዋን ዳርጋ ናብ 0 ወሪዱ ምህላው መልኪቱ። ዛጊት ናብ ዩኒሴፍ ቀሪቡ ዘሎ ጸብጻብ ከም ዘመልክቶ ኣብ 10 ከባቢታት ትግራይ ብፍላይ ንፍዮ ኣብ ህፃናት ኣስፋሕፊሑሎ። ዶክተር ፋሲካ ዓንደ ስላሴ ካብ ዓይደር ሆስፒታል ኣብ ዝሃቦ ቃል መድሃኒት ክትባት ኣብ መላእ ኢትዮጵያ ብናጻ ይዕደል እኳ እንተሎ ናብ ትግራይ ግና ክበጽሕ ከም ዘይከኣለ መልኪቱ። ኣብ ዝሓለፈ ዓመት ን860,000 ህፃናት ዝኸውን ክትባት ናብ ትግራይ ከም ዝለኣኸ ዝገልጽ ሚኒስትሪ ጥዕና ኢትዮጵያ ናይዚ ዓመት እዚ ግና ብትእዛዝ ዓለማዊ ውድብ ጥዕና ደው ኢሉ ምህላው መልኪቱ። ዓለማዊ ውድብ ጥዕና WFP በአንጻሩ ካብ መንግስቲ ኢትዮጵያ ፍቃድ ይጽበ ምህላው እዩ ዝገልጽ። ኣብ ደቡብ ሱዳን ብሰራሕተኛታት ረድኤት ኣብ ልዕሊ ደቂ ኣንስትዮ ዝካየድ ጾታዊ ዓመፅ ብሰፊሑ ይቕጽል ከም ዘሎ ማዕከን ዜና አልጀዚራ መልኪቱ። ብውድብ ሕቡራት ሃገራት ኣብ ዝመሓደራ ማዓስከራት ኣብ ልዕሊ ዝነብራ ደቂ ኣንስትዮ ብፍላይ ካብ 2015 ጀሚሩ ጾታዊ ዓመፅ ክካየድ ምጽንሑ ጭብጥታት ከም ዝረኸበ ዝገልጽ አልጀዚራ ኣብዚ እዋን ዝኸኣ ዝያዳ ገኒኑ ምህላው ኣፍሊጡ። መዚ ኣብ ዞባ ቀርኒ ኣፍሪቃ ዘንጽላሉ ዘሎ ደርቂ ልዕሊ 5,000 ተወሰኽቲ ዝተመዛበሉ ስድራ ቤታት ናብ ማዓስከር ማላካል ክመፁ ትጽቢት ኣብ ዝግበረሉ ዘሎ እዋን ንድሕነት ደቂ ኣንስትዮ ብዝያዳ ብኣሉታ ክጸልዎ ምዃኑ እዩ ዝግለጽ። ብውድብ ሕቡራት ሃገራትን ካልኦት ትካላት ረድኤትን ዝመሓደራ ልዕሊ 18 ማሕበራት ኣብ ደቡብ ሱዳን ሰብኣዊ ረድኤት ክልግሳ ጸኒሐን እየን። ኣባላት ዘን ትካላት ብፍላይ ኣብ ልዕሊ ትሕቲ ዕድመ ዝኾና ደቂ ኣንስትዮ ዝፍጽምዎ ዘለዎ ዓመፅ ብናጻ ኣካል መርመራ ክግበር ዝጠልብ ጥርዓን ካብ ሓያሎ ትካላት ግብረ ሰናይ ይቐርብ ኣሎ። ግዳያት ዞም ዓመፅቲ ዝኾና ደቂ 15 ዓመት ህፃናት ከም ዘለዋ ዝገልጽ አልጀዚራ ንሰለስተ ቐብኣተን ከም ዘዘራረበ ብሰንኪ ዝወረደን ኣበሳ ካብቲ ማዓስከራት ጠቕሊለን ክወፃ ከም ዝተገደዳ ገሊጹ። አልጀዚራ ብተወሳኺ ኣብ ወርሒ መጋቢት ናይ 2022 ዓቃብ ሰላም ውድብ ሕቡራት ሃገራት ኣብ ደቡብ ሱዳን ብዛዕባ እዚ ጉዳይ እዚ ብዝምልከት ናብ ኩሎም ኣባላት ውድብ ዘይወግዓዊ መጠንቀቕታ ሰሪዱ ምንባሩ ዝገልጽ መርትዖ ሒዙ ከም ዘሎ ኣመልኪቱ። መንግስቲ ሶማል ኣብ ልዕሊ ጥሩፍ ጉጅለ አሸባብ ክጎናጸፎ ዝቕንየ ዓወታት ብምሉእ ደገፍ ዓቃብ ሰላም ሕብረት ኣፍሪቃ ምዃኑ ተገሊጹ። እቲ ዓቃብ ሰላም ብዓርቢ 23 መስከረም ኣብ ዘውፅኦ መግለጺ ኣብ ዞባ ሂራን ዓስኪሩ ዝነበረ ጉጅለ አሸባብ ተጸሪጉ ክወፅእ ዝኽኣለ ብዝተሓባበረ ሓይልታት ምዃኑ ስሚሩሉ። እዚ ሰራዊት ኣሜሪካ ብኣፍሪቃን ዕጡቓት ምልሻታት ዞባን እውን ብቐጥታ ናብቲ ኩናት ምስታፎም ካብቲ ሃገር ዝተፈነወ ዜና መልኪቱ። እቲ ምዕራፍ 2 ተባሂሉ ዝተሰሚየ ሓድሽ መጥቃዕቲ ኣብ ልዕሊ ጉጅለ አሸባብ ብዕለት 15 መስከረም ምጅማሩ ዝዝከር ኮይኑ ብኣሽሓት ዝቝጸር ሰራዊት ሕብረት ኣፍሪቃ፣ መንግስቲ ሶማል ከምኡውን ምልሻታት ይሳተፍዎ ኣለዉ። ብፍላይ ኣብ ትሕቲ ቁፅጽር አሸባብ ኣብ ዝጸንሐ ዓድታት ዝነብሩ ምልሻታት አንጻርቲ ጥሩፍ ጉጅለ ክዋግኡ ምጅማሮም ንውድብ ሕቡራት ሃገራት ዘፍለጠ ፕሬዚደንት ሓሰን ሼክ ማሕሙድ ኣብ ዝሓለፈ ወርሒ ጥራይ ልዕሊ 200 ሰባት ከም ዝተቐትልዎም ሓቢሮም። ኣብ ዝካየድ ዘሎ ኩናት አሸባብ ከቢድ ክሳራ ተሰኪሙ ከም ዘሎ ይግለጽ እኳ እንተሎ ዝርዝር ናይቲ ፍጻሜታት ግና ብወግዒ ኣይተሓበረን ዘሎ። ኣብ ማእከላይን ደቡባውን ሶማል ዝርከብ ሰፊሕ ገጠራት ገና ኣብ ትሕቲ ቁፅጽር አሸባብ ከም ዘሎ ጸብጻባት ሃገር የመልክቱ። ክቡራት ሰማዕትና ዜና ኣብዚ ተፈጺሙሎ። ዝቕጽል ትሕሶና ብዮናታን ኣብ ተዝዳሎ ናይ መዘናግዕ መደብ እዩ። ምክትታልኩም ክትቅጽሉ ብኽብሪ ንዕድም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።